ናይትቃል ሐሳብ አዚ ሰፊ ቋት ሆነ ነትምስቲ በቀጥታ መዘራዝ ሆነና ግን ወነትልዎ ለፍጹም መልአክነ ኢየሱስ ክርስቶስ አብትዝብል አርእስቲ መሰረት ጌርና ትዘራረቢና ለፍጹም ሐለቃና ሆነ ለኢየሱስ ክርስቶስ ንስዓቦ ዝብል ምናልባት አማይ ግዕዝን አማይ ትግርኛን ዝተወሰነ ፍልልይ ዝመስል ሓሳብ እኳ እንተልዎ እተቐንዲ ሓሳብ ግን ሓደ ስለዝኾነ በቲ ሒዙ ዘሎ ናይ ዝዕለት እዚ መዘራረቢ ቴማ ክንከይድ ኢና ገርሲ ኮነና ነቲ ዝተወሰነ ሓሳብ ኣሚና ናብቲ ናይቲ ቅዱስ ቃል መሰረታዊ ትርጉም ምስ ሂወትና ዘሎ እቲ ኣገዳሲ ዝኾነ ነጥቢ እንታይ ከም ዝኾነ ብዝርዝር እንዳረኣ ከይድ ክሕግዘና እዩ ካብ ቁጥሪ ሓደ ጀሚርና እቲ ቃል እንሪኦም ከለና ከምዚ ዝብል ምእንቲ እዚ ንሕና ድማ ክንድዚ ዝኣኽሉ መሰኻኽር ከም ደመና ከቢቦምና ስለ ዘለው ንኹሉ እቲ ዝዓናቅፈና ነቲ ዝጠቐና ሓጢኣትን ንርአ በቲ ኣብ ቅድሜና ተሓንፂፅና ዘሎ መቀዳደምካ ክትዕግስትሉ እየ ናብቲ ሕፍረት ዘበለ ንዒኹ በእንቲ ደኣ ቅድሚኡ ዘሎ ሓጎስ ኢሉ ኣብ መስቀል ሙማት ዝተሓገሰ ኣብ የማን ኣምላኽ ዝተቐመጠ ናይ እምነትና ጀማርን ፈጻምን ዝኾነ ኢየሱስ ንጠምት ይብል ስለ ቃሉ ስም እግዚአብሔር ዝተመስገነ ይሁን። ነዚ ከም መዘራረቢ ኣርእስቲ ዝወሰድናዮ ብፍላይ ነቲ ኣብ ቁፅሪ 2 ዘሎ ቃል እዩ ነቲ ፍጹም ዝኾነ ነቲ ፍጹም ሓቃና ዝኾነ ንኢየሱስ ክርስቶስ ንጠመት ናይ እምነትና ጀማርን ፈጻምን ዝኾነ ክብል ኣብ ትግርኛ ዝቐመጦ ማለት እዩ። ኩላህና ከም እንፈልጦ ቅዱስ ጳውሎስ ንዕብራውያን ሰባት ዝፀሓፈሎም መልእኽቲ ኣዝዩ ሰፊሕ መልእኽቲ እዩ። ብጥቕልሉ ከም መእተዊ ዝኾነና መበገሲ ክንሪኦም ከለና ግን ሰለስተ መሰረታዊ ሓሳባት ኣውሽጡ ዝሓዘ እዩ። ስለዚ ሰባት ናይ ቅዱስ ጳውሎስ ናብ ዕብራውያን ሰባት ዝተፃሕፈ መልእኽቲ ክንምልከት ከለና ነዘን ሰለስተ መሰረታውያን ነገራት ክንዝክር ኣለና። እቲ ናይ መጀመርያ ናይ ክርስቶስ ዕሌት ጎሊሑ ዝተረኣየሉ መፅሓፍ ኣብ ዝኾነ ይኹን ኣጋጣምን ግዜን ልዕሊ ኩሉ ነገር እቲ ዝዓበየ ኢየሱስ ክርስቶስ ከም ዝኾነ ኣጉሊሑ ዘርኢ መፅሓፍ እዩ። ስለዚ በዚ ምኽንያት እዚ እግዚኣብሔር ኢልና እንኣምኖ ንዓለም ድማ ካብ ድንግል ማርያም ስጋ ወሲዱ ብሓፂር ደረት ብፀቢብ ቁመት ተወሲዱ ናይ ድሕነት ተግባር ብምፍፃም ንደቂ ሰባት ዝተበጀወ ኣምላኽና መድሓኒና ኢየሱስ ክርስቶስ ንሱ ልዕሊ ኩሉ ከም ዝኾነ ኣጉሊሑ የርኢ። ምክንያቱ ኢየሱስ ክርስቶስ ልዕሊ መላእክቲ፣ ኢየሱስ ክርስቶስ ልዕሊ ነገስታት፣ ኢየሱስ ክርስቶስ ልዕሊ ፈላስፋታት፣ ኢየሱስ ክርስቶስ ልዕሊቶም ንምክሓሎም ነገራት ኩላቶም ንሱ እዩ። ስለዚ እዚ ቅዱስ መፅሓፍ እዚ ኣጉሊሑ ከርእዮ ዝደለየ መሰረታዊ ነገር ሰባት ልዕሊ እቶም ኣብ ሕልናና ኣብ ልብና ዓብይ ቦታ ዝሃብናዮም ነገራት ንላዕሊ ዝኾነ ሓደ ነገር ከም ዘሎ ከርእየና ዝደለየ መፅሓፍ ሰባት ዝምክሕሉ ነገር ክህልዎም ይኽእል ካብዚ ንላዕሊ ኣብ ሊፀ ዝሪኦ ነገር የብለይን ዝብልዎ ነገር እውን ክህልዎም ይኽእል ካብቶም ኣብ ሊፅና ዝረኣናዮም ነገራት ዝበልፅ ልዕሊ ኩሉ ዝኾነ ግን ሓደ ኣሎ ንሱ ኸመኒ ኢየሱስ ክርስቶስ። ስለዚ መልእክቲ ቅዱስ ጳውሎስ ንዕብራውያን ሰባት ኣጉሊሑ ከርእዮም ደልዩ ዘሎ መሰረታዊ ነገር ልዕሊ ኩሉ ዝኾነ ልዕሊ ፈላስፋታት ዝኾነ ልዕሊ ነገስታት ዝኾነ ልዕሊቱ ኣብ ምድሪ ኣዕቢና ንሪኦም ነገራት ኩላቶም ልዕሊኦም ዝኾነ ጎይታ ንሱ መድህን ዓለም ክርስቶስ ከም ዝኾነ ኣጉሊሑ ዘርእዮም ዘሎ ኣብታን ኣብ ሂወትና ኣብ ጉዕዞና ኣብ ኩሉ ነገርና ልዕሊ ኩሉ ኣብ ሂወትና ክንህቦ ዝግባአና ንክርስቶስ ከም ዝኾነ ብግልፂ ገይሩ ኣብዚ ቅዱስ መፅሓፍ የቐምጥ። እቶም ኣብ ኩሉ ነገሮም
አዕይንቶም ዝጥምታን ኣብኡ ስለ ዝኾና ኣብ ዝኾነ ይኹን ናይ ጉዕዞ ክርስትንኦም ዕንቅፋት ኣይገጥሞም። ሃርያ ቅዱስ ጳውሎስ ንኢየሱስ ክርስቶስ ኣጉሊሑ ከርኤሉ ዝደለየ ቀንዲ ምኽንያት እንታይ እንተዳ ተባሂሉ እምነትና ንሱ ስለ ዝኾነ እቲ ልዕሊ ኩሉ ኣጉሊሑ ከርኤሉ ዝደለየ መሰረታዊ ነገር ድማ ሰባት ብምኽንያት እቶም ዝምክዕሎም ነገራት ተሰላኺሎም ናይ እምነት ጉዕዞኦም ምእንቲ ንድሕሪት ከይምለስ ኣብ ኩሉ ጉዕዞ ዘየድክመና ጉዕዞ ጀሚርና ንድሕሪት ከም ንእምነት ንገብረና ዘየድክመና መሪቴና ኢየሱስ ክርስቶስ እቶም ንዕኡ ዝጥምቱ ኣብ ኩሉ ኩነታት ኣይደኽሙን እዮም። ንምድካሙን ምኽንያት የብሎምን ኩሉ ግዜ ጠመቶም ናውነፁ ስለ ዝኾነ ስለዚ በዚ ምኽንያት ናበይ ገጽና ክንጥምት ከም ዘለና ኣይናይ ኣዕቢና ኣብ ልብና ከነቐምጥ ከም ዘለና ናይ ቅዱስ ጳውሎስ መልእኽቲ ንዕብራውያን ሰባት ኣብ ዝሓፈሉ ብግልፂ ገይሩ ይቐምጠልና። ብዙሓት ሰባት ኣብ ቅድሚኦም ኣዕብዮም ዝረኣይዎም ነገራት ምኽንያት ዕንቅፋት ኮይኖሞም ካብ ሃይማኖት ርሒቖም እዮም። ቅዱስ ጳውሎስ ንዕብራውያን እዚ መልእኽቲ ዝሓፈሉ ቀንዲ ምኽንያት እቲ ሓደ እንታይ እንተይኩምኒ ካብ ክርስቶስ ንሙሴ ካብ ወንጌል ድማ ምቆሪት መሪፆም ንድሕሪት ዝምለሱ ዝነበሩ ክርስቲያናት ዝተጻሕፈ መልእኽቲ እዩ ዝመልእኽቲ። በዚ ምኽንያት እዚ ምኽንያቱ ካብ ንክርስቶስ ንሙሴ ዝቐደሙ ካብ ንወንጌል ንኦሪት ዝቐደሙ ኦሪት ክበሃል እንከሎ ወንጌል ኩሉ ከይመስለና ኣብ ኦሪት ዝፍጸሙ ኣብ ኣዲስ ኪዳን ዝተረፉ ስርዓታት ነይሮም ንዓቶም ዝቐድሙ ተፈጢሮም እዞም ክርስቲያናት እዚኣቶም ድማ ነዚኣቶም ስለዚ እዚ መልእኽቲ እዚ ብተውሉሉ ክንሪኦም ከለና ነዚ ዘሎ ትውልድ እዚ ብትኽክል ዝሰማማዕ መልእኽቲ እዩ። መብዛሕትና ሎሚ ንድሕሪት ንኽንምለስ ምኽንያት ዝኾኑና ነገራት ብዙሓት ክኾኑ ይኽእሉ እዮም። እቶም ነቕርቦም ኩሎም ምኽንያታት ግን ቅቡላት ኣይኮኑ። ኣብ እምነት ምህላውና መሰረትና ክርስቶስ እምበር ኣብ እምነት ምህላውና መሰረትና ኣገልገልቲ እውን ኣይኮኑ ጳጳሳት እውን ኣይኮኑ ኣብ ማሕበርቲ ቤተ ክርስቲያን እውን ኣይኮኑ ሰበብቲ ወንጌል እውን ኣይኮኑ ኣብ እምነት ምህላውና እቲ መሰረትና ክርስቶስ ንክርስቶስ መሰረቱ ገይሩ ዝነብር ትውልዲ ድማ ኣብ ዝኾነ ይኹን ኩነታት እምነቱ ኣይደክምን እዩ። ንድሕሪ ዝምለሰሉ ዓቕሚ እውን የብሉን። እዚ ምኽንያት እዚ መልእኽቲ እዚ ብርግፅ ዘረጋግፀልና ንመን ክንምልከት ከም ዘለና ናበይ ገጽና እንዳጠመትና ክንጓዓዝ ከም ዘለና እቲ እንጥምቶ ድማ ሓደ ምዃኑን ብግልፂ ዘርእየና መጽሓፍ እቲ እንጥምቶ ሓደ ንስኻ ክርስቶስ ኣዒንትና ክትምታ ዘለዋ ድማ ናብቲ ሓደ ዝኾነ ክርስቶስ ንዕኡ እንተጠሚትና ድማ ኣብ እምነት ድኽነት የብልና። እቶም ንክርስቶስ እናጠመቱ ንሃይማኖት ዝነበሩሉ ሰባት ሓደ እኳ ዝደኸመ የለን ዝደኸመ የለን። ንእግዚአብሔር ኣሚኖም ዝተጓዓዙ ፍጻሜኦም ፀቢቑ እዩ። ነዚ ኻ ምናልባት መልእክቲ ዕብራውያን ክትሪኡ ከለኹም መልእክቲ ጳውሎስ ናብ ሰብ ዕብራውያን ክትምልከቱ ከለኹም ምዕራፍ 11 ናይ እምነት ሓርበኛታት ዝኾኑ ብብዙሕ ፀዋትወ መከራ ሓሊፎም ኣብ እግዚአብሔር ዝነበሮም እምነት ዘጽንዑ ኣጉሊሑ ብግልፂ ዘርእየና ብግልፂ ጉልሕ ዘርእየና ኣብዚ መጽሓፍ እዚ ብዘይ ምኽንያት ኣይኮነ። ኣብ ምዕራፍ 11 ነቶም ናይ እምነት ሓርበኛታት ብኩሎም ምስተቐሰ ኣብ ምዕራፍ 12 ቁፅሪ 1 ክጅምር እንከሎ ድማ እንታይ እዩ እታ ናይ መጀመርያ ጥቕሲ ክጠቕሳ እንከሎ ምእንቲ እዚ ንሕና ድማ ክንድዚ ዝኣኽሉ መሰኻኽር ከም ደመና ከቢቦምና ስለ ዘለዉ ንኩሉ እቲ ዝዓናቕፈናን ነቲ ዝጠቅና ሓጢኣትን መልሐቕ እዩ። ኣብ ዙርያና ዝኸበቡና መሰኻኽር ኣለዉ። ሓጢኣት ከም መልሐቕ ዝገብሩና ነቲ ዘዕንቅፈና ዘበለ ነገር ከም ንኣልዮ ዝገብሩና መሰኻኽር ኣለዉ። እዞም መሰኻኽር ውሕዳት ኣይኮኑን ከም ደመና ኣብ ዙርያና ዝኽበቡ እዩ። እዞም ኣብ ዙርያና ከም ደመና ዝኸበቡ መሰኻኽር ካብ ኣብየን ክሳብ ክርስቶስ ዝነበሩ ቅዱሳን ምዃኑ ኣቐዲሙ ኣብ ዕብራውያን ምዕራፍ 11 ብንጹር ገሊጽና ስለዚ ንሳቶም ናትና መሰኻኽር እዮም ብመከራ ሓሊፎም እዮም እምነቶም ግን ኣይተኸበን ብዙሕ ፀዋት
ስለዚህ ንስግዲ አልሄድ እንገብሮ ጉዕዞ ኩሉ አብነት አለውና ተፈቲኖም ዝሓለፉ መሰኻኽር አለውና ንሕና ነቲ መሰኻኽር ዝሓለፍዎ እምነት ንዑ ሎሚ ንሕና ንምድካም ምኽንያት ክንከውን ኣይንኽእልና ምኽንያቱ ናይ እምነት ጉዕዞ ጀመርቲ ይኮንና ጀመርቲ እንተንኸውን ኔርና መሰናኽል ተፈጥረን እዮም ቅድሜና ግን ጉዕዞ ንእምነት ዝተጓዕዞ ናይ እምነት ጀጋኑ ኣሎ ናይ እምነት ሓርበኛታት ኣሎ ንሳቶም ድማ ንእግዚአብሔር እናቀነቱ ክሳዕ መወዳእታ ተዓዊቶም ነዚ ንኸረኒ ይባል ኣብ ዙርያና ዝኸበቡና ከም ደመና ዝምብፅሖም ብዙሓት መሰኻኽር ኣለውና እዩ ናይዞም መሰኻኽር እዚኣቶም ሓቀኛ ምስክርነቶም ድማ ንክርስቶስ እናጠመትካ ናይ እምነት ጉዕዞ ምጉዓዝ ዝብል ምስክርነት እዩ ስለማንም ሰብ ኣብ እምነት ክነብር እንከሎ ጠሚትዎ ክጓዓዞ ዝግብኦ ንመኒተና ንክርስቶስ ምክንያቱ ንኣገልገልቲ ዝቅምሰል ዶ ምኽንብቲ ፅራሕ ክደክም ኣገልጋሊ ዝደኸመሉ ይደክም ኣብ ዝበርትዓሉ ይብርታዕ ስለዚ ጉዕዞና ሓንሳብ ምስ ጀመረ ዘየቋርጭ ጉዕዞ ንቅድሚት ገጹ እናጠመተ ንቅድሚት ገጹ ዝግዝግዝ ጉዕዞ ክኸውን እንተኾይኑ ኣብ ቅድሜና ዘቐመጥናዮ ነዚ ጉዕዞ እዚ ንሕድና ንሕና ንናይ እምነትና ክንበፅሖ ከም ሞዴል ዘቐመጥናዮ ሓደ ክህልወና ኣሎ ንሱ ከዓ ጉድለትን ኣበርን ዘይብሉ ኢየሱስ ክርስቶስ እምበኣር መልእክቲ ጳውሎስ ናብ ሰብ ዕብራውያን ብግልፂ ኣጉልሒ ዘርእየና ናይ ክርስቶስ ልዕልና ክሳብ ኣበይ ከም ዝኾነ ኣጉሊሑ ዘርኢ መፅሓፍ ናቱ ልዕልኖ ተረዲእና ንዕኡ ጥራሕና ጠመትና ምእንቲ ክንስዕር ድማ እዚ መፅሓፍ እዚ ብትኽክል ይመርሓና ስለዚ ንሕና ንቅድምቶ ክርስቶስ እዩ ንሕና ኣብ ልዕሉ ቦታ ዝቐመጥናዮ ድማ ክርስቶስ ክኸውን ከም ዝግባእ ብንጹር ኣቐሚጡ ዝርከብ መፅሓፍ እዩ ማለት እዩ ስለዚ እቲ ናይ መጀመርያ ናይ ክርስቶስ ልዕልና ዘርእየና እዩ ናይ ክርስቶስ ልዕልና እንተዘይተረዲእናዮ ብዙሓት ንልብና ዝገዝኡ ኣብ ውሽጥና ክፍጠሩ ስለ ዝጅምሩ በዚ ምኽንያት እዚ ናይ ክርስቶስ ልዕልና ብዝግባእ ናይ ምርዳእ ዓቕምና ብምድካሙ ምኽንያት ንካልኦት ልብና ተገዛኢ ከም ዝኸውን ይገብሩ ካብዚ ምእንቲ ክንድሕን ግን ናይ ክርስቶስ ልዕልና ብትኽክል ክንርድኦን ብትኽክል ድማ ክንፈልጥዎን ይግባአና ማለት እዩ ኣነ ንክርስቶስ ኣብ ልበይ ዝሃብክዎ ዕቤት ክንዲ ወለደይ ክንዲ ፈተውተይ ክንዲ ነገስታት ክንዲ ኣገልገልቲ ቤተ ክርስቲያን ክንዲ ገዛእ ርእሰይ ክንደይ ናይ ልዕልናን ደረጃን ኣብ ልበይ ሂበዮ ዘለኹ ምኽንያቱ እግዚኣብሔር ልዕሊ ፈተውትና እዩ ልዕሊ ወለድና እዩ ልዕሊ ገዛእቲ ነገስታት ዝዓለምትያ እዩ ልዕሊ ርእስና እውን ከይተረፈ እዩ ናይ እግዚአብሔር ልዕልና ዝርካዕ ብጸናትን ኣይኮነን ናይ እግዚአብሔር ልዕልና ኣብ ልብና ዝርካዕ ፈተውትና እዩ እግዚአብሔር ካብቶም ነፍቅሮም ዝበሃሉ ነገራት ንላዕሊ ኣብ ህይወትና ክንህቦ እንተዘይክኢልና ናይ እግዚአብሔር ልዕልና ብትኽክል ኣይተረዳእናዮን ኣለና ማለት እዩ ናይ እግዚአብሔር ልዕልና ካብ ወለድና ንላዕሊ ናይ እግዚአብሔር ልዕልና ካብቶም ጽቡቕ ዝገብሩና ንላዕሊ ኣብ ልብና ድማ ክሳዕ ክንድዚ ቦታ ክህልዎ ይግባእ ማለት እዩ ልዕልኑ ንምርዳእ ትሕግዘና ኸዓ ቀዳማይ ፈጣሪና ብምዃኑ ካልኣይ ደረጃ ድማ ድሕሪ ውድቀትና ዝኸፈለልና ዋጋ ኸዓ ክሳዕ ክንደይ ምዃኑ ንርዱ እዩ ስለዚ ዕብራውያን ነዚ ብንጹር ዘረድእ መፅሓፍ ስለ ዝኾነ ብትኽክል ናብ ክርስቶስ ከምጥምት ዝገብረና መፅሓፍ ተባሂሉ ይንገረሉ እቲ ካልኣይ መሰረታዊ ነገር ድማ ኣብዚ መፅሓፍ እዚ ተጠቃሚሉ ዝርከብ ብእምነት ክንዕገስ ከም ዝግባአና ብትዕግስቲ ናይ እምነት ጉዕዞ ክንጓዓዝ ከም ዝግባአና ዘርኢ መፅሓፍ ምክንያቱ ዘይምዕጋሶ ንክርስትና ገዲፎም ንናብ ኣይሁዳዊ እምነት ዝቅስቅሱሉ ዝነበሩ ክርስቲያናት ካብቲ ዝጀመርዎ ንድሕሪ ዝጠመተ ጉዕዞ ንኽመልስ ተባሂሉ ዝተፃሕፈ መፅሓፍ ስለ ዝነበረ በዚ ምክንያት እዚ ኣብ ውሽጢ እምነት ዝኽየድ ብትዕግስቲ እምበር እምነት ዝኽየድ ብትዕግስቲ ከም ዘይኮነ ዘርኢ እዩ ነዚ ኸ ናብቲ ተሓንፂፅልና ዘሎ ናይ እምነት ሕንፃፅ ብትዕግስቲ ንጉየ ተባሂሉ ዝተፃሕፈ ጉዕዞ እምነት ኩሉ ግዜ ብትዕግስቲ ዝግበር ጉዕዞ እዩ ናይ ክርስቶስ ትዕግስቲ ኣውሊዑ ዘርኣዮ እውን ናይ ትዕግስቲ ዋጋኣ ቀሊል ከም ዘይኮነ ኸርእየና ስለ ዝደለየ
ክወጽ ዝኽእል ሓደ ጉዳይ ብዙስ ጀመረ ሽልማት አይሽልም ሽልማት ክትሽለም እንተዳ ኮይኑ ናፍታ ናይ ዓወት ሕንጻት ክትኽክል ኮይኑ ልዕሊ ብጽሕቱ ድማ ፈጥል ወይ ድማ ቃንጢፉ ኣፍታ ናይ ዓወት መስመር ክበጽሕ ክኽእል ኣሎ تعكس تزي حالي وقت دخامو تعكس تبليو سلازقوني بسنك زي معقاسو نتعاوض زي كرخوايفن سلاز أزمت حافظ البعض بإمنك مالت بإمنك بتعكس فيك وعزون يسقبالنا وعزون كما يتخون كم سقبو نايزخا عرايانا من كم سقوني بنتصور زرعنا نتحافي مالت نزيخا من اختنا نتي فنصوم حلقانا زغونه ኢየሱስ ክርስቶስ ታይግበ ንዑን ንስዓ ምኽንያቱ ንሱ በብዙሕ ጥዋት ወመከረ ሓሊፉ ንኹሉ ግን ብትዕግስቲ ዝሓለፈ ኣርኣያና ዝኾነ ጎይታ ስለ ዝኾነ ስለዚ ንዑ ክንክተልን ከለና ነዚ ኣብነት ብምግባር ክኸውን ይግባእ ማለት እዩ ስለዚ ኣብ ጉዕዞና ትዕግስቲ እንተዘይሃልዩ ብቐሊል ነገር ተፈቲና ክንወድቕ ይከኣለና تعجز لكن أمنتنا صنعات كل مخون يقبرنا. سلسي كلا يزرعنا مسرة أو نجار كأنزي. أتصال ساي مسويت النتن ديك كائنات النتن ناي يسوع كريستوس أقربه زري مزحف. أتحققنا مسويتي كنا أوريت مسويتي زبالة مسويتي. أتحققنا لك كائنات مسويتي معلوم مسويتي تقبل معلوم. مسويت أغرابي كائنات بعلو كوينو نعلم نسروس زعرقا نتحققنا مسويت خامسو جنشن لكي كوينو نتحققنا نعلم زرح النسو مسويت الزغرمي نسو كم زخون دما أوليحو زرعنا مزحف بعد سلسي إبراويان كنذكرن كلنا نزوم سلسة مسألة هاي النقرات أبي ودنا نذكر يكبانا حقنا لك كائناتنا كريستوسي تحققنا مسويتنا هاد قدوس قربان حققنا مسويتنا عالم زنحانة له نقصانون عالم زنحنا له بيت كريستيان لما ما انت مسويت كريستوس إلى أتنمر له هيوت أيناي كم زخوني ننصرها بالحسري متحاف سنزخوني زوم سلسة مسألة النقرات أبسي قدوس متحاف زي وليهم تنقصهم نرحبهم مالجي سلسي إذا كبرنات مسألة نجار نفتك أن دارس نعطينا حسب زبالة زرزراوي حساب تنتقص تفتنينا أرسنا نكرسوس متمات زري ويدما نكرسوس مسعاب متمات فلن يقولون أتنسحب لا تزيد أمنتو يسخطها سلسي أنتنا أرزلون لبنا سرزل سلسي نكرسوس متمات تقومون تاريخ بخمين قدينا خبر سحبون نخير زمن حطه مسألة على نجار سلسلة نايزون نجارات كاتو مسألة على نجار سلسلة عالي يدرسون أقدمنا كنقص أولوس نأبراويان سبعة زمن يختلفون أبراويان سبعة إسرائيلاويان عبتوح تبناس تفنى يمت أو قسم تواهيبون أتلاقي بجمرة سلسلة مت أو يوم يايكو أبراويان زمن كون كله أتكال أي مت أو يوم لما إسرائيلاويان زمن يعقوب دحين استطاع على اسم إسرائيل زبل سبتون. أتصال سايبت يوم يهودا مخنياتو إسرائيل نجستان إتوم حيانات سبحانه نجستان زوجلو نجد يهودا إلي. بد حيانات سبحانه مرحتو زوجلو سيامي لما إسرائيلاويان يهوداويان تباهيرهم تتصويا. أتراب عيننا إبراويان زبل متصوري. إبراويان زبل نأبراهام بحقو سنمره كان إيمور زمن متوقع اسم ستوستي سلسي إيمور كنا بإيمور إبراويان تباهيرو سلسي إسرائيلاويان إبراويان زمن كتن إسرائيلاويان زمن كتن إبراويان يايقوباويان زمن كتن إبراويان زمن كتن يايقوباويان أيهوداويان زمن كتن إبراويان زمن كتن أيهوداويان سلسي زمن اختزي أب كريستنا يرون من حريق زمن رسول نبرو إسرائيلاويان وين إبراويان زتتصحفه من أخته مالت سلسي بتقولوا زمن اختزينا من زتنعه زمني بنصور انتظر إلى زمن اختز بترخ كنز ملكتنا على إيمانت مخنياتنا من تاين تباهي أكرسنا بعدون لحريق مملاس أرزلت حنا على مسلا زلنا نكرستوس أمته لدي إنا ودلي
أبزمت أنه زلو عالم سلزلنا عالم ككريستوس أنت علينا أفلا صفتا أبنى دستان أبنى دمى أبستفلا لنا عالم يأكل سنحات أنت زلنا كل زمن سلزلنا بس مخنيات زي أنتنا نا كريستوس جزنا نخمن الناس الزمن أختزي بتغكل عبز الزمن زخنقر الناس قبوا من أختم خالو بنتصور كردو يقبعنا الزمن أختزي كان إبراويان علينا معنا زغر بمخالو من الدامانة مخانا باهر كان إبراويان عليك أربان عين مخنياتو عبز الزمن زي إبراويان يكونون زمن أختزي قبلون نحن عين عن زمن أختزي نقبل سلذي كان إبراويان عليك زمن أختزي قربان عناي عبز الزمن زي كاب كرسنا من حريز من لستون الدزي بس حالو سلطوني الزمن أختزي قربان عناي مالت سلذي عنا زقرب من أختن تداخويقا بخمي أقرابنا لا كريستوس لتمد لبي كم زلوا نحن قبر زكالنا سولو مثلا كنكيدنا مخنياتو أبو عزم الفساويات كنلكتو قلقهم سلست عينة مقدقاتو لكن أي مجمريا لتحريك من كلاسيو أتكالعي أبزن خايطتو من باري أتسالس عيد ما نقول بيتكت كامخاج أكرسنا على أزوم سلسلة مجدتات زياتو نيوت ودسك إنا فتر وزنو مجدتاتو أبقى تمانز جمعوا لهم يلو تمانز نبرك القافة هيوتهم تقاريكم أبناء تماني هيوتهم ومتغزولوا سباتنا نقدم يتقصهم نكرسوس النات أما تزخونوا سبات المال سلسلة سب الهيوت كريستياناوي هيوتو نزوم سلسلة نجرات زياتونا هيوتو ممزلين ناقبر اختقام لهم كلام ندحن جيز نزلو أبزلو خوني قطوي لزلو ويش نقدميت كان سيد كريستوس النات أمنت كيز غير زلو إلون سلسلة مسرطان نجرات عب هيوتو كمان كتن أمنتني قبع مالت أتن قدميت نتحق إنيا وعزوز البعال نقدميت كيز كامغاني هاري قدس باولوس نزيل لفليبيسو سباتات صحافة لهم منوقت تتكسو كله ناتب الحريتين زلو إنا قدف عقدميتين زلو عسبع ودما إنا كمتكو نقدميت كيساي أبوي عنه خبير قريش كريستنا بعضو مالت نايقويا بعضو مالت ناي زيقمتا بعضو مالت أيقون كريستنا بعضو مالت كل ساعة بفتنة النبعضو بعضو مالت سلي أنا منا أنخلو هيوت أيقون هاري قدس باولوس نقدميت كيساي إنا قابلتكو نافت عصبة عوض قصي أبوي عنه خذلي نجير سلذي كريستنا نايقويا بعضوي قزي زوهبا يكون مخنياتو اتا قصرت زخونت قزي انتاي كم تقات ما يفتانينا كل قزي ويت خمكون دن قدس مصحف عزيزنا كل قزي ويت كوينا نمبار كل قزي ادوم نكرسوت امتو بزقم تاقو نزوخت كوعازو زخير عقلية بالنومن من تايرس لكم كل جزء نوي عتاي زحسبات حتى خاطيه اليوم لمن تاينا نوي قاسينا مخاط من تاي زدينا انتينا اتنطمتو املاح قاسينا بمخاط كلمه حي زدينا تصدي حق اتنطمتو املاح بمبيعي راحنا كلمه هون نخل كان اي درجه لما كريستياناوي هو زي قالت ابيات تبعنا لمن تايتكمني لكريستوس نمركاب زغبر وعزو سلازون لا كريستوس نمصح ارايانا كريستوس انتوين لكريستوس كمسل قال ينبر انت لا كوينا وعزنا زي قارص حسين ادخل صح زغبو برجا بنص حيو يلو ططو كل زغل سنيلن مخنيات زعل زياد كريستوس نمصح زوت حساب سنتي مخنيات نحنا وعزنا لكريستوس نمصح كوينو نكريستوس بس حيلن مو نكريستوس نخمسل مع كل جزء عماي ويا كريستيان هيوت كنبر خلالو مالتي سلازي زوم سلسله مقدتات زياتو ناي ابراويان ملخت مسرت غيرنا نرسنا ان نفتشنا ازوم سلسله مقدتات زياتو نو هيوتنا ان نغندملو مسك زيادير زلنا قريت اكساب كنديكم زوني كنستيات غيرنا ان نريدو ناي هيوتنا مغمغمي ناي هيوتنا ابيتنا مسرت سلازي كل سب على هيوتو ندحري ديز خيزنا عقاب زلوني تقوي بزلو نقدمي كيس كويس زلو مسرت عين نجرات كل جزء تكملهم خلال
ነዚያቱም ተዘይ ተጠቂምናለሁ ግን ኣብ ህይወት ብዙሕ መሰናኽላት የጋጥሙ ማለት ነው። ስለዚህ እቲ መሰረታዊ ነገር እናቀመጥናዮ ክንከይ ዝግባአና መሰረታዊ ነገር ነዚ ዘመልክት እዩ። እቲ ቅፂሉ ዝመፅእ ኣብ ዝነጥብ እዚ እናረኣናዮ ንኸይድ እንታይ ተላ ተባሂሉ ንክርስቶስ ምጥማት ዘለዎም ረብሓታት መሰረታዊ ነገራት እናረኣና ክንከይድ ኢና። እቲ ናይ መጀመርያ ንመን ኢና ንጥምት ንዝብል ንክርስቶስ ክርስቶስ እንታይ ገይሩ ይትፈትወት እንታይ ገይሩ እንተይልና ካብ መጀመርያ መበገሲ ክርስቶስ ከም ዝተጠመቐ ክንጥመቕ ኣለና ማለት እዩ። ግልፂ ዲሓካ ምክንያቱ ክርስቶስ ኣብዚ ዓለም ዝመፀ ንክልተ ነገር ብሓፂሩ ክሪኦ ከለና ኣጠቃሊልና ብብዙሕ ተዘርዚሩ ክግለጽ ዝኽእል እኳ ተኾነ ከም መጠቃለሊ ግን ክልተ መሰረታዊ ነገራት ክንጠቅስ ይከኣለና እዩ። እቲ ናይ መጀመርያ ቤዛ ወይ ድማ በጃ ንምዃን እዩ። እቲ ካልኣይ ከዓ ኣርኣያ ንምዃን እዚ ዓለም እዚኣ ብክርስቲያናዊ ዓለም ንምንባር ኣርኣያ ዝኾና ትደሊ ነይራ። ምክንያቱ ኣብ 5500 ዘመናት ዝኣክል ኣብዚ ዓለም እዚኣ ዝነበሩ ሰብ እግዚአብሔር ከስምሮ ኣይክእልን እዩ። ሰብ ጽቡቕ ስራሕ ሰሪሑን እግዚአብሔር ከስምሮ ይክእል ዝብል እምነት ነይሩ። ነዚ ከምዚ ኣምኑ ዝገበሮም እቲ መሰረታዊ ነገር እንታይ እንተዳ ተባሂሉ ሰይጣን ኣብ ልዕሊ ደቂ ሰባት ሰልጢኑ ስለ ዝነበረ እዩ። ሰይጣን ዝሰልጠነሉ ዘመን ስለ ዝነበረ ዓቕሚ ሰይጣን ኣብ ልዕሊ ደቂ ሰባት ሓይሉ ስለ ዝነበረ ናይዚ ዓለም እዚኣ ገዛኢ ዲያብሎስ ስለ ዝነበረ ሰባት ጽድቂ ናይ ምስራሕ ዓቕሞም ረኺቡ ነይሩ። ስለዚ በዚ ምክንያት ናይ ሰባት ኣተሓሳስባ በዚ ዝተሸከምናዮ ድኹም ስጋና ጽድቂ ክንሰርሕ ኣይንኽእል ኢና ዝብል እምነት ነይርዎ። ስለዚ ነቲ ተሓሳስባት ዘፍረሶ መንተና ክርስቶስ ዘፍረሶ ድማ ብመለኮታውነቱ ጥራሕ ኣይኮነን ናትና ስጋ ብምልባስ ናትና ስጋ ለቢሱ በዚ ሕጂ ንሕና ሒዝናዮ ዘለና ስጋ ሰይጣን ክንስሕረሉ ጽድቂ ክንሰርሓሉ ከም እንኽእል ብግብሪ ኣርኢና። ስለዚ እዚ ሕጂ ዘለና ስጋ ጽድቂ ክስርሓሉ ዝኽእል ስጋ እዩ። መንፈሳዊ ስራሕ ክስርሓሉ ዝኽእል ስጋ እዩ። ናብ ዝለዓለ ናብ መፅሎተ ስሉስ ቅዱስ ክንበፅሓሉ ንኽእል ስጋ እዩ። ከምዚ ከምዝኸውን ዝገበሮ ግን መሪቴና ክርስቶስ እዩ። ክርስቶስ ስጋና ምስ ለበሶ ንሰይጣን ዝስሕረሉ ዓቕሚ ስጋና ረኺቡ ጽድቂ ዝሰርሓሉ ዓቕሚ ረኺቡ ንዲያብሎስ ዝበልከሉ ዓቕሚ ረኺቡ መን ስጋና። ስለዚ እዚ ስጋ እዚ ክርስቶስ ኣርኣይኡ ኮይኑ ክርስቶስ ዓቕሙ ኮይኑ ምስራሓሉ ብድሕሪኡ ጽድቂ ናይ ምስራሕ ዓቕሚ ረኺቡ። ስለዚ በዚ ምክንያት እዚ ኣብ ኩሉ ጉዕዞና ኣርኣያና ንገብሮ ንመኒቴና ንክርስቶስ ካብ ጥምቀት ጀሚሩ ማለት እዩ። ስለዚ ከምቲ ክርስቶስ ተጠመቐ ንዓና ንኣርኣያና ስለ ዝነበረ ንሕና እውን ንጥመቕ። ከምቲ ክርስቶስ ዝተሰደደ ክርስቲያናዊ ህይወት ኩሉ ሳብ ዝንበር ኣብ ናይ ስደት ናብራ እዩ። ሰይጣን ብክልተ መንገዲ ይፍትነና። ቀዳማይ ብልብና ክርስቶስ ካብ ልብና ኣሰዲድና ምእንቲ ክነውፁ፣ ካልኣይ ብተግባር ካብ ቤተ ክርስቲያን ተሰዲድና ምእንቲ ክነብር ሰይጣን ይዋጋዓና። ብኣንጻራዊ ነገሩ ክንሪኦም ከለና ኸ ክርስትና ኣብ ስደት ዝንበር ናብራ እዩ። ካብቶም ኣቀዲምና ዝገለጽናዮ ሰይጣን ተዋጊኡ ከይርሕቐና ክንዋግኦ ኣለና። እቲ ካልኣይ ግን ንሕና ኣብ እምነት ብምንባር ምእንቲ ወንጌል እንቕበሎ መከራን ስደትን ክርስቶስ ኣርኣያ ኣቐዲሙ ኮይንና እዩ። ስለዚ ብኻልእ ኣባህላ ክርስቶስ ዝተርጎመልና ክርስትና ማለት ናይ ስደት ናብራ ማለት እዩ ማለት እዩ። ሓቂ ግልፂ ዲ ትበሃሉ ክርስትና ማለት እንታይ ማለት እዩ? እስኪ ንገሩኒ እንታይ ማለት እዩ? ኣለኹም ለምሳሌ ደቂስና ደና ድምፀ ይስማዓኩም ኣሎ ተዓፂ ስለ ዘሎ ምናልባት ኣብቲ ምስማዕ ይሸግረኩም ከየሉ ይስማዓሉ ስጋዕ መወዳእታ ሰምዑ ኣለኹም ኣራይሽ ክርስትና ማለት ቃል ብቃሉ ኣብ ናይ ስደት ህይወት ምንባር ማለት እዩ። ምናልባት እዚ ናይ ዘመናዊ ዓለም ስብከት ንክርስትና እንዳበላሸው ይመጽእ ስለ ዘሎ ንክርስትና ብኸምኡ ዓይነት ኣገባብ ክርዶ ቁኑዕ ኣይኮነን። ዝበዝሐ ኣብ ሕጂ ዘሎ ጀነሬሽን ወይ ከዓ ትውልዲ ምቾት ኣስጠማቂሩ ዝነብረሉ ዘመን እውን ስለ ዘሎ ክርስትና ማለት ናይ ምቾት ናብራ ኮይኑ ክርዳእና ይኽእል ኣይኮነን። ክርስትና ማለት ናይ ስደት ናብራ እዩ። ምናልባት ብብዙሕ መለክዒ ስደት ክትርጎም ይኽእል። ካብ ሃገር ናብ ሃገር ምስዳት ዘይኮነ ክኸውን ይኽእል እዩ።
ነገር ግን ሰይጣን ካብ ሃይማኖት ተሰዲድና ምእንቲ ክትነብር ዝገብረና ቅልሳን ብምፅዓይና ምናልባት ኣብዚ ሕጂ ዝነበረ ድራማ ሪኢኹሞ ትኾኑ ኢኹም ካብ ቤተ ክርስቲያን ሰብ ምእንቲ ክስደድ በዕሩኽ ዝግበር ዝነበረ ፈተና ተሰዲዶም ምእንቲ ክነብሩ ዘጋጥሞም ዝነበረ ፈተና ከመይ ገይሮም ከም ዝገለጹ ሪኢኹሞ ኢኹም ስለዚ ሰብ ካብ ቤተ ክርስቲያን ካብ እግዚአብሔር ምእንቲ ክስደድ ምናልባት ከባቢና ክፍትነና ይኽእል ቴክኖሎጂ ክፍትነና ይኽእል እዛ ዘለናይ ዓለም ክትፍትነና ትኽእል እያ ስደተኛታት ካብ ሃገርና ዘይኮናስ ስደተኛታት ካብ እግዚአብሔር ኮይና ንኽነብር እዩ ልዕሊ ኩሉ ሰይጣን ዝዋጋእ ኣሎ ሰይጣን እቲ ዝዓበየ ምሳና ዘሎ ውግእ እንታይ ተርጉምኒ ካብ ቤተ ክርስቲያን ዝተሰደደ ትውልዲ ንቤተ ክርስቲያን ርሑቕ ዝኾነ ትውልዲ ኣብዚ ዓለም እዚኣ ከም ዝፈርድ ምግባር ካልእ ከይመስለኩም ካብ ሃገር ምስዳድ ቀሊል ካብ ቤተ ክርስቲያን ምስዳድ ግን ትዝኸበድ ሰብ ካብ ሃገሩ ክሽፍት ይኽእል እዩ ካብ ቤተ ክርስቲያን ተሸፊቱ ግን ከቢድ ምክንያቱ ካብ ሃገር ዘጋጥም ስደት ጊዜያዊ ካብ እግዚአብሔር ዘጋጥም ካብ ቤተ ክርስቲያን ዘጋጥም ስደት ግን ዘለዓለማዊ ሞት እዩ እግዚአብሔር ካብዚ ይሰውረን ስለዚህ ሰይጣን ካብ እግዚአብሔር አሰዲዱ ካብ ቤተ ክርስቲያን አሰዲዱ ካብ መንግሥተ ሰማያት አርሒቁ ምእንቲ ኸየምረና ስደትና ከም ናይ ክርስቶስ ስደት ንምግባር ንርእስና ድልዋት ክንገብራለን ስደተይ ከመይ ዓይነት ስደት እዩ ስደትና ከም ናይ ክርስቶስ ስደት ክኾነልና ኩሉ ሰብ ንክርስቶስ እንዳጠመጥና ምንባር ዘድልየና ስደትና ከም ናይ ክርስቶስ ስደት ኣብ ግዜ መከራ ኣብ ግዜ ሽግር ኣብ ግዜ ፀበባ ዘይደክም እምነት ምህላው ማለት ስደት ማለት እቶም ናይ ክርስቶስ ዝኾኑ ሰባት ንክርስቶስ እናጠመቱ ዝነብሩ ሰባት ንሳቶም ኣብ ዝኾነ ይኹን ኩነታት ዘይደክም እምነት ስለ ዘለዎም ካብ ዓለም እምበር ካብ ክርስቶስ ኣይስደዱን እዮም ግልፂ ዲ ሓቂ ሎሚ ካብ መን ኢና ተሰዲድና ዘለና ምናልባት ስደት ክበሃሉ እንከለኩ ሰይጣን ንንስሓ ሕቋት ከም እንኸውን ገይሩ ካብ ክርስቶስ ብምኽንያት ሓጢአት ተሰዲድና ከም እንነብር ዝገበረና ሰባት ኣለና ብንስሓ ህይወት ዘይምንባር ማለት ካብ ክርስቶስ ዝተሰደድካ ሰብ ኮንካ ምንባር ማለት እዩ ብዙሓት ሎሚ ካብ ቁርባን ርሒቆም ዝነብሩ ሰባት ኣለዉ ካብ ቁርባን ምርሓቕ ማለት ካብ ክርስቶስ ስደተኛ ምዃን ማለት እዩ ስደት ዝበሃል ካሊእ ርሑቕ ነገር ከይትል እዩ ነገረ ድህነት ኣብ ህይወትና ናይ ምፍፃም ዓቕምና እንተደኺሙ ካብ ክርስቶስ ዝተሰደድና ሰባት ኢና ማለት ቀለልቲ ዝመስሉና ካብ ክርስቶስ ከም እንስደድ ዝገብሩና ነገራት ኣብዚ ዓለም እዚኣ በዝሕሉ ዘሎ ግዜ ስለ ዝኾነ ኣነ ምስ መን እየ ዘለኹ ቀረቤታይ ምስ መን እዩ ምስ ዓለም ዲ ወይስ ምስ ክርስቶስ ምስ ሰይጣን ዲ ወይስ ምስ እግዚአብሔር ቀረቤታይ ናብ መን እዩ ናብ ቤተ ክርስቲያን ዲ ወይስ ናብ ዓለም እዩ እቲ ዝቐረብናዮ ዘበለ ነገር ንሱ ይገዝኣና ነዚ ዝራሕ ካብቲ ዝዝረሓናዮ ነገራት ካብ ስደተኛታት ኮይና ክንነብር ንችል ስለዚህ በዚህ ምክንያት እዚ ስደቱ ንስደትና ዝባረኸሉ ስለ ዝኾነ ብስደቱ ንሕና እውን ተኸተልቲ ብምዃን ስደትና ከም ናይ ክርስቶስ ስደት ንምግባር ምንባር ማለት እዩ ንክርስቶስ ምጥማት ማለት ብኸላእ ባህላ ስደት ዘየድክሞ ትውልዲ ማለት እዩ እቲ ንክርስቶስ ኣርአዩ ገይሩ ዝነብር ትውልዲ ማለት ስደት ዘየድክሞ ትውልዲ እዚ ማለት እዩ ብኸላእ ባህላ ስለዚህ ስደት ዝብል ቀጥታዊ ትርጉም ሰፊሕ ክዝርዝር ይከኣል እዩ ትፈልጡ ኢኹም ቅድስተ ቅዱሳን ድንግል ማርያም ንፍቅር ወዳ ንኢየሱስ ክርስቶስ ሒዛቶ ክትስደድ እንከላ እቲ ዘጋጥማ ዝነበረ ኩሉ ፀዋት ወመከራ ንድንግል ማርያም ካብ ፍቅር ወዳ ንምፍላይ ምኽንያት ኣይኮናን ምኽንያቱ ድንግል ማርያም ኣዒንታ ዝገበረት ኣብ ወዳ እያ ግልፂ ዲ ሓቂ ድንግል ማርያም ንምንታይ እያ ዘይደኽመት እንተይልና ኣዒንቲ ድንግል ማርያም ንወዳ የጥምታ ስለ ዝነበረ ንክርስቶስ ዝጥምታ የዒንቲ ኣብ ዝኾነ ይኹን ኩነታት ኣይደኽማን ቅዱሳን ሓሊፎም እዮም ቅዱሳን ሰማዕታት ብፅዋትዎ መከራ ስቃይ ተቐቢሎም እዮም ግን ኣይደኸሙን ንምንታይ ኣዒንቶም ካብ ክርስቶስ ኣየልገሳ እተን ካብ ክርስቶስ ዘየልገሳ ኣዒንቲ በፍጹም ኣይደኽማን ብሳሕለት ክቁረፁ ቆርቦቶም ከም በጊዕ ክግፈፍ ከም ሽጉርቲ ስጎም ክቅርደድ ብሓለንጊ ክቕጥቀጡ ከለዉ ኣብ ልዕልዮም ብዳርባን ክቕጥቀጡ ከለዉ ብመጋዝ ክቁረፁ ከለዉ
عبزنا حاول خدر بين كله أمنته ما يكنسن مخنيات مس كريستوس يسددوا سلازنا برو سدته من عائنته من أب كريستوس مسرز جبر سلازنا بري كده هم يكاب سلازي لو مزدك أمنت كهلونا عائنتنا كلنا كريستوس أمنتك خوي يجبا سلازي تكالاي سدتي أتصال سايش قوي كم تكريستوس أمون إحنا نسقون سلازي كارش قوم ستسددنا من تخيل خوي نكريستوس زتمتها أنت نصون كرباي نكريستوس زتمتها أنت نصونت كرباي صلي لنا نكريستوس زتمتها أنت نكريستوس زتمتها أنت نمكرا نرسل زدا لواء بمكرا يدخباني بمكرا للحيط عين اللساني هذا قدس باولوس نزي رومي بيت كريستيان عم صحافه ملختو معرف شو مونتك كابو زي سنة 4 جميلكم كتمل كتخلو كريستوس فقر زفري المني أتن كريستوس تمتع أنت فقر كريستوس بر مكراز عالم زي نايم راعي عقلية باللبن نايم راعي عقلية باللبن سلزي مكراز عالم زي عايد كمني تمهديو تمهديو أركانديو معصرتنيو دخابيو مدرفتنيو كريستوس فقر زفري لحد قايد اللبن تزقرهم كنتاي مقام تفضل وسوم كلهم زتباهلو نجارات نناي كريستوس فقر كفتو ننابانا أنت زمنتو نيرو لومي أكريسنا أمنت ننصنع بزي كرماج بزي معصرتي بزي تميت بزي تمي أبز تمجاچر سفرا تقبيبنا كريستوس مسيحنا من باب ستصدمنا بحالك لما سلازم من مخالو نيرو قدوس ጳውሎስ بتبعت نزيوم مسكين بتخكل كا إزوم فترات زياتهم أداتيهم أكريستوس زين أفقر سلطنا براكن إزوم فترات زياتهم أيشرفون قدس باولوس بمعصر تفتينو أيتملكن بمدرفت تفتينو ندحريت أيتملزل بسحلات تفتينو ندحريت أيتملزل تسع موت بفضل كريستوس أمونكم يترهي سلازي ቅዱሳን አባታትና በመከራ ሲጸኑ ስለነበሩ መከራባ ከመከራ ይቆጠሩ ከምዝሓልፉ ዝገበሮ አክርስቶስ ንክርስቶስ እናጠመተ ዝነብር ልብ ስለነበሩ ኣብዚ ቀረባ እዋን ኣብ ግብፂ ቤተ ክርስቲያን ካብ ዘጋጠሙ ታሪኻት ኣብ ይመስለኒ ኣብ 19 ክፍለ ዘመን አካባቢ ሞድ መጀመሪያ 10 ክፍለ ዘመን ዘጋጠሙ ከምትፈልጦ ግብፂ ቤተ ክርስቲያን ብዙ ጊዜ እስከ ኣብዚ ሕጂ ጊዜ ሰማዕትነት ዘይተፈልያ ቤተ ክርስቲያን استراح زي كونادين تايتيكمي أما أخذ إشوخ زبالة بيت كريستيان أما أخذ إشوخ ماذا لأن 220 مليون حزبي مسلم الناس النوعية 10% راح كريستيان أرثوذكس وهذا من النوعية إذا مالت بخلاف بهذا 210 مليون حزبي مسلم الناس كون كله 10 مليون حزبي جم أرثوذكس مالت أولا دور بعد إذا 10 مليون حزبي أما كان 220 مليون حزبي أمها أحسبوا كريستنا كان حقا كريستنا كان نوري أبزقط صار حزب مع كريستنا سلازي تابع كريستيان سكاب الزمن زي سمعت النت زي تفليا بيت كريستيان تزقر بالنص يكون سمعت النت زي عملت سلازي فرينا هذا كريستيان قتلن كله كافتر مسلمنا قل على إسرائيل سقال حجة أحساب كان إيمان من أهل زي بيت كريستيان لما خلع الله سلازي أبدا عصر تشعات في الزمن لمجمع زي هذا نكريستيانات بمقتال سفلت زنبرة أقدموا إمنوت مسلمنا زنبرة أمود داتا قلنا كريستيان دعار تحرم إيمانه أب كريستيان بقوة مرتبة ما يرو وانجل كسبه مش جمعه أتوم ناتو بيتسوق كمان يلوسي قابلاتنا إمنت وصيو أنصار إمنتنا قطعوا بالسلسي حيزنا خنقتلوا لنا يلوم حيزهم قتلوا لهم وسيلهم قتلوا قلوا نابتوا للدعاد وسيلهم أما كنتات تولد العدي كان تنسوا زعمنا بويتو أمسكال تسقيل بويتو ونحنا أمسكال سقيلنا نقتلوا لهم أمسكال سقيلهم أبتحت الأنبار نسليسهم نتا مسكال بحوهم تكاتصل لهم دار بأجرو كاس لا بلد حاول لا كاس على ملا سبناتو بخبيت سقاي مخنوقت زغبرو تونكولي بعبي مالك
دحركن تحاول دار دخلت مسجمرة أتي كريستنا بتخكل زتردوا أبو لو تم قتلتوا سبعة قريفون لعل عنك عريون دات أمنتها صلوت كبر الجميع بدحرزي أعدار بحاوخ نددن كلون السجن أصنامو كفيتو بحاوس مسجانا نام سما يمدع عربخ زمرم كلون يوم أتسقاي كم حاوز ينددو زي كونس كم على حدا من نافشات تتقمته مغاز الزراجع زلو سبع عينك مزيلو خرائي بجميع نحن سبيلو كما يلو سبع حاولنا ندده يساقي يقوم كما يلو كحبوس يغير نحبوس نستير قنطايو اسكن حتطو إلا شعو أنت سب بحاولك أتلك لنا نسخاقن كحبوس عليها بحاولك أتلك لنا بحاولك أتلك سبي أولي بكرين بر أيزين برني نسخاقن تزمر عليها ناس كل نجار إذا حاول كم زك أصلك زلوا كل يخصم معك خمسة كيل زجلك مسيرون تايسكر جرنا ويرون مكراي عليك تصنعون مش جمركم أنا مع خاطر جدي في كريستوس كتير جميلة لكريستوس مستمر قدما مكراي أخي مني دحار بما أصلا مستمر نسوا تجلس الليل نسوا مسرعه ودما كل مكراي كباين يقلي لذلك قال زين الساتون كلهم آمينون ناكرسنا تمليسون سلسل تاكل مني نامتنا أتوم نكريستوس تمنت سبعة مكرون قليل قانت زي كونه قليل كان يخون سبورو كل أنتم ككريستوس متنا سلسل قارت إذا العالم كبيت سبها سقاين مكران أبسمعتات مسلس حنين تاي قليل كوين إلا حتى تقريبنا قليل كان يخون سبورو أتمامتهم أتمامتنا نفتنا يخبروا أتمامتنا نفتنا يخبروا عجيب علينا وولدنا وحصار كلهم دايزون نحد النجار تخبيت كايون دايخون يمزون يخبي التقليل كايون دايخون نخبي النجار التقليل كايون يقلل نقلل نجار تخبيت كايون يخبي بتقال بوصل كلهم مالك سلازي قدوسان نكرهم قرين اللهم كل صوات وذكرك حالفون كله كينو كم حالفون زغبرو اتزطمتو نغري مزمر قص امنتنا افتنطمتو نغري مزمر قص قدوس استيفانوس لقدياقونات استيفانوس بداربا امن خطقتن كله نداربا امن زقطقطو صلاعتو زترف فقري كم زدو زغبرو من هم بيرو اتزطمتو نغري اتزطمتو نغر نزقطقطو خمسه فكر ديرو اتزطمتو تنبر النغر نشلما انتاي ديرو نأنت صلاعتو كم محرات كم زتصبيرو او غيتا يسوع كريستوس كل زغبرو بزي فلاطيما دايغورن هذا نزقطقطنا يكونن افتيتون نزرينا وقام زبندمنا غدي كم غدفونو قديرنا اكل لو مسل افتيتون تري كاكم تايسن حلف لي افتيتو زتمتن ساعه كم زغنت حلف لي زنبر برسي انت شجرن منغس يزمرن تايسن حلف لي زفتتل بزي زروا بعين زباسو تولد زوزغرينا زلنا حتى الرأي كل سبب زحد سايبل من سايبل كان فرق وطرحنا بالرأي زدخل كرسنا بخدمة كراهتنا عيك سلذي أكل سبونتنا نكرسنا زجلت نابرا لنبار نرسنا خلنا ما متكلنا نكرسنا زجلت نابرا نرسنا خلنا ما متزيتين لكن كللت نجر بخلي المجد كمن كنا يجي بخلي النجر كمن كنا يجي سلازم مكرانا شنو كوينو أكل كل زلاقة مكرا زيدكم وهيوت فترانا إذا علم زي زيدكم وهيوت تكنولوجي ركعتنا إذا علم زي زيدكم وكرسنا كلوا النازلت عينتنا نام كريستوس كلا الألم تزيدنا أتا كاب كريستوس عينتنا زلعنا لا كتنك شيء دخلنا برازمت نعنا زل كمنا أتحزاب بيكشي كله نعنا زل كمنا الصلاة خاصة وقتي كله نعنا زل كمنا أبيت كريستيان زلوا من الحدار عين كله نعنا زل كمنا أتمام كله بتصدي حتى وغنات قانون ده يزيد نتأمل ده كله سب زتأمل هم لك عيش ده كم زبر تعني كوز بزر حتى سلسل بمدن أتمام ثنا نمرتع بمدن أتمام ثنا عندك
فرقهم أبزمن زي سب حدا قشي حتى حدا قشي رليو وأنا بقشي بيت كريستيان ده تخبر لي تخبر كلي ما بعرف بيت زلوا وانيا ذا بيت كريستيان ده لا يكون بيت كريستيان جالس لك حكا يوم مالو أبي كشي أجل قادم بر أبي كشي نايت بيت كريستيان ولا نت هيدا ولا نت هيدا بيت كريستيان نايم نت ناي كريستوس وانا كريستوس ስለዚህ ዋንነት ክርስቶስ ናይ ክርስቶስ ዋንነት ዘለው ቤተ ክርስቲያን በበይቀሽ ተሐር ቤተ ክርስቲያን ዋንነት በበይቀሽ ተይብናዩ መፍታህ ቤተ ክርስቲያን ስለዚህ ሐሩ ዋና የምናን ተወጪና ወደ ቤተ ክርስቲያን ዋጋ ነው ሆነልን ዋጋ ላይ ቤተ ክርስቲያን ምን እንደ ዋጋ ቤተ ክርስቲያን ዋጋ ቤተ ክርስቲያን ግን እንደ اللهم نزل واقع يتفقون كنا واقع اسكي دك كريستيان واقع يتشان يت كريستيان لو تنزل جزء الواقع يبلكم يسوي مسلكم ማለት ይፈላል واقع في يت كريستيان واقع عنده ها قالوا تسمعنا ناي بيت كريستيان واقع ناي كريستوس دم ناي كريستوس دم ما بجنزب ايتمن ቅዱስ ጴጥሮስ አጽይና በወርቀን በብሮሮን አይተሐደግና ዝተሐደግና ዋጋና ደም ክርስቶስ ናይ ቤተ ክርስቲያን ዋጋ ማለት እኮ ናትና ዋጋ ማለት ናትና ዋጋና ዋጋ ደም ክርስቶስ ድማ በመለካ ደቀ ሰባት አይመዘን ስለዚህ እዛ ዋጋ ክርስቶስ ዝተሐደገት ቤተ ክርስቲያን ደም ክርስቶስ ዝተሐደገት ቤተ ክርስቲያን ናብ ሰባት እንተውሪና ያ ዋጋ ነስሮልና ማቅድ ያ የተሐደገ ስለዚህ ናይ ቤተ ክርስቲያን ዋና ክርስቶስ አገልገልታ ግን አቦታትና ካህናት እዚህ ሐቀ አቦታትና ካህናት ስለዚህ አጠማመታና ንህላ ወና መሰረት ስለሆነ አብዝሆነ የሁንኩነታት ዘይደክም እምነት ክህልወና እትምጥምቶ መርኻን ክመርጽ እንድላለን كل من يدرسنا كنفتشالنا نكريستوس يتمدو ابزغون يكون كنتا ايدهم اليوم سلازي بمكرا نكريستوس كنمسلولنا بموتون نكريستوس كنمسلولنا ناي كريستوس مو مسناتنا موت المساسل القاطو يكونه بتحاله قول ግን በአርአያነቱ ጥራይና كنوصل ምክንያቱ ናይ ክርስቶስ ሞት ናይ ዓለም ዋጋ ስለዝኾነ ንሕና ናይ ዓለም ዋጋ ክንከውን አይንዘን ስለዚህ ሐቀ ናይ ዓለም ዋጋ ናይ ክርስቶስ ሞት ንሞት ብሞቱ ዝኸተለ ንብትንሳኤ ድማ ንጽድቅና ዘረጋገጸ ክርስቶስ ጥራይ ነገር ግን ሞቱ አርአያ ላይ በተሐደ ወገን ድማ በኸመይ ተልኩም አላውያን ነገስታት ወይ ድማ ጨካናት ዝኾኑ ሰባት በእምነትና አሰይዶም ክሳዕ ሞት ዘብጽሕ መከራ ኸውርድና ከለው ንዓይ አርአያ ግበሩ ዝብል ስለዝኾነ መልእኽቱ ዕብራውያን ምዕራፍ 12 ዝነገረናው ምስ ብዙሕ ጽዋቶ መከራ ዝተዓገሰ ነትና እምነትና ጀማር ፈጻሚ ዝኾነ ኢየሱስ ክርስቶስ ታይበር ንጠምት ስጋዕ ሞት ይኮይኑ ስጋዕ ሞት ዝተዓገሰ ናይ ክርስትና ጉዕዞ ክሳዕ መዓስና ክንዕገስ ግባእና እንተኢልና ክሳዕ ሞት እዩ ሰብ ክሳዕ ሞት ተዓገሰ ዘለዎ ክኸውን ይግባእ ክሳዕ ሞት ስለዚ ሞት ውን አርአያ ላይ ምክንያቱ ሞትና ከም ፍቓዱ ክኾነና ምክንያቱ ጎይታ ነፍሱ ካብ ስጉ ቅድሚ ምፍላያ ዝጸልዮ ካብ ጸልዮ ጸሎታት ተሓደ እንታይ ዝብል ነፍሰይ ኣባኻ እንታይ ይገብራሉ ዝተንገሩኒ ኣባኻ እንታይ ይገብራሉ ስለዚ ነፍስና ኣብ እግዚአብሔር ዝተማዕቆበት ኣማውታ ከም ፍቓዱ ኣማውታ ከም ዝኸውን ምግባር ማለት እዩ ምስ ሞቱ ምምሳል ማለት كم فقط موتنا كي ترى نابرانا ترى زيكونه موتنا قا كي ترى كم فقط كم زخون لنا كوينا من بعد إيو سلذي كم فقط نمومات نكريستوس نتمات يدلي مالتي أتوم كم فقط زنور اليوم نكريستوس مسينا وزنور أبتاريخ متعاف كدوس بفلاي بخلك بجلسوا قاتل يتواصل بناي تقرينيا متعاف كدوسين بناي بريخ متعاف تنتملكيتكم الدبر هريات معرف شوعات تقديس زلو تاريخ بقطة جليس وزلو استيفانوس بدار أمني تقديته موت كله أو ويتاي يسوع كريستوس نفسي أباها يوم عقوبة الله مسلمة
ኣብ ሰማይ አንቃሪሩ ምስተመተ እንታይ ረአፉ ይዝነ ኢየሱስ ክርስቶስ ኣብ የማን አቦ ደው ኢሉ እንከሎ እንታይ ገበርኩ ይዝነ ረአፉ ደው ኢሉ እንከሎ ረአፉ ንምንታይ ጠጠው ኢሉ እንተዳ ተባሂሉ ነታ ንክርስቶስ መሲላ ዝተረኽበት ነፍሲ ብኽብሪ ንኽቕበላ ዘርአዮ ናይ ክብሪ አቀባብላ ንምግባር ጠጠው ኢሉ እንከሎ ተባሂሉ ተገሊጹ ይኸማሉ ትዝገነን አገባብ ማለት እዩ ብናይ ሊቃውንት አስተምህሮን ትርጓሜን ጠጠው ኢሉ ንስልን ክትርጉሞም ከለው ናይ እስጢፋኖስ ነፍሲ ንክርስቶስ ብኩሉ ነገር መሲላ ዝተረኽበት እያ ከምታ ቀዲመ ብሞት ግን መስሎ ኣለና ትብሉ ምክንያቱ ነፍሰይ ኦ አቦ ነፍሰይ አባኻ እማዕቁብ ኣለኹ ኢሉ እዚ አክንዳ አዳም ተገቢኡ ይኹም በቲ ካልኣይ መገዱና አርአያና እዩ ነይሩ በቲ ሳልሳይ ዋጋና እዩ ነይሩ ዋጋና እዩ ነይሩ ናይ አዳም ነፍሲ ኣብ እግዚአብሔር ንምዕቋብ ካብ እትወቃርፅ 5500 ዓመት ጌራ ነይራ እያ ሕጂ ግን ኣብ እግዚአብሔር ትዕቆበሉ ዘመን ከም ዝኣኸለ ንኸረድእ ነፍሰይ ኣባኻ የማዕቁብ ኣለኹ እዩ ክርስቶስ ነፍሱ ኣብ ኣቦኡ ምስ ማዕቆባ ነፍስና ኣብ ሕቑፎ እግዚአብሔር ክትነብር ጀሚራ ስለ ቃሉ ስም እግዚአብሔር ዝተመስገነ ስለዚ ሕጂ ነፍስና ኣብ ሰይጣን ኣይኮነትን ዘላ ነፍስና ሕጂ ኣብ ሲኦል ኣይኮነትን ዘላ ነፍስና ኣብ ኢድ እግዚአብሔር እያ ዘላ ነፍሲ ዘመልክተና ትዛዕበይ ስለዚ ነፍስና ዝሓዛ እግዚአብሔር ተኾይኑኻ ጸላኢ ብቐሊሉ ቀሪቡ ክሳዕራ ኣይክእልን እምበኣር ነዚ ጠጠው ኢሉ እንከሎ ክብል ከሎ ብፍላይ ቅዱስ ዮሃንስ አፈወርቅ ነዚ ክትርጉም እንከሎ እንታይ እዩ ዝብል ናይ እስጢፋኖስ ነፍሲ ንፈጣሪኣ መሲላ ምስ ተረኽበት ኣብ ሰማይ ድማ ክብሪ ዘለዎ አቀባብላ ተገብረላ እዩ ክብሪ ዘለዎ አቀባብላ ተገብረላ እዩ ክርስቶስ ባዕሉ ንናይ እስጢፋኖስ ነፍሲ ክቅበል ካብ ዙፋኑ ጠጠው ኢሉ እንከሎ ተራእየ ይብል ስለዚ እቶም ንክርስቶስ ዝጥምቱ ሰባት ኣብ ማውትኦም ከም ናይ ክርስቶስ ይኸውን እሞ ኣብ ቅድሚ እግዚአብሔር ድማ ክብሪ ይረኽቡ ስለዚ ጠመተና ዘኽብረና ስለ ዝኾነ ነቲ ዘኽብረና ጠመተና ልዕሊ ኩሉ ኣተኲርና ክንሪኦ ይግባአና ማለት እዩ ስለዚ ንጎይታ ግን ብጠቕልሉ ክሪኦም ከለና ንምንታይ ኢና ሓፂር ፅሟቕ ሓሳብ እዩ ዝነግረኩም ዘለኹ ምክንያቱ ንሱ ከምቲ ኣነ ዝገበርኩ ንስኻትኩም ድማ ግበሩ ስለ ዝበለ ከምቲ ክርስቶስ ዝገበሮ ንክርስቶስ ኣርአያና ጌርና ኣብ ክርስትና ዓለም ምንባር ማለት ንክርስቶስ መሲልካ ምንባር ማለት ሓፂር ኣለ አንቀጸ ብፃን ተባሂሎም ዝፅውዑ ካብ ማቴዎስ 25 ስጋብ ማቴዎስ 7 ዘለዉ ካብ ኩሉ ተሪእኹሞ ንመጀመርያ ግዜ ኣዳም ክፍጠር እንከሎ ከም አንቀጸ ብፃን ክነብር ተባሂሉ ተፈቂዱ ነይሩ ኣዳም ግን ክነብሮ ይከኣለ ነተን ኣብ አንቀጸ ብፃን ሰብ ክነብረለን ዝግባእ ህይወት ግን ብግልፂ ነይሩ ዘርአየና መን ኢልኩም ኣክንዳ ኣዳም ኮይኑ ክርስቶስ ኣክንዳ ኣዳም ኮይኑ አንቀጸ ብፃን ብግብሪ ፈፂሙ ክርስቶስ ምሰርአየና ንሕና ከዓኒ ነዚ ናይ ምግባር መሰርን ስልጣንን ረኺብና ኢና ስለዚ ክርስቶስ ናይ ኩሉ ስነ ምግባርና ኣርአያ ንክርስቶስ እናተኸተለ ዝኸይድ ህይወት ክህልወና እዩ ዝግባእ ሓደ ነገር ክነግረኩም ንኣብነት ፈትሊ እንታይ ሓቂ ብከምቲ ደ ሓቂ ፈትሊ ፈትሊ ንሓደ ክዳን ሰፍያ ከምዘይ ቅደት ክትገብሮ ትኽእል ብትኽክል ኣብ ዓይኑ እንታይ ተኣትያ ኣብ ምንታይ ተኣትያ ኣብ ዓይኑ መርፊ እንተዘይተሃሉ ክዳን ክሰፍሕ ዓቕሚ ኣለዋ ክዳን ክሰፍሕ ዓቕሚ ከም ዝህልዋ ዝገበራ መን ገይርዋ መን መርፊያ እታ ክትርአ ከላ ልስልስቲ ድኽምቲ ሙቲ ትመስል ዝነበረት ሓያል ኮይና ንኽንቀዶ እኳ ክሳዕ ዘሸግረና ሰፍያ ሓደ ክዳን ጽኑዕን ተሪብን ከም እትኸውን ትገብሮ ኣብ ዓይኒ መርፍእ ብትኽክል ክትኣቱ እንተኽይላ ንሕና እውን ድኹማት እዩ ዓቕሚ እውን የብልና ዓቕምና እቲ ድኹም ዝኾነ ሓይልና እቲ ድኹም ዝኾነ ናብራና ሓያል ክኸውን ዝኽእል ብትኽክል ኣብ ክርስቶስ ጠመተና ጌርና ክርስቶስ ዝኾነ በመገዲ ብትኽክል ክንከይድ ተኽኢልና ኢና ስለዚ እዛ ፈትሊ እዚኣ እታ መርፍእ ብዝኸደታ ተኸቲላ እናኸደት እያ ነቲ ኪዳን ፅኑዕ ነቲ ክዳን ፅኑዕ ከም ዝኸውን ትገብሮ ንሕና ብትኽክል ኣብ ክርስቶስ እንተተገጢምና ናይ ክርስቶስ መገዲ መድና እንተጌርና ሰይጣን ዘይክእሎ ሰይጣን ናይ ሲኦል ደጌታት ዘየናውፅኡ ፅኑዕ ዓድታት ይህልወና
ናይሲዮን ደገታታይ ከሄሏን ተባሂላ ዘተነገረላ ቤተ ክርስቲያን ለክርስቶስ እናጠመተት ክትጓዝ መስጀመረች። ስለዚህ በመሰረቱ ለክርስቶስ መሲልና ምንባር ዘገደስና ቀን ምክንያት ናይ ክርስትናና መለክዓ ክርስቶስ ስለዝኾነ ናይ ክርስትናና መለክዓ ክርስቶስ ስለዝኾነ ንሱኻ ነትኹም ገብሮ ዝግባአና ከመዝግበሩ እንዳበለ ስለዝኾነ ከመዝግበሩ እንዳበለ አኩል ይዝኸይድ ክርስቶስ ብደረብ ሕጊ ከይገበረ ዛሃለና ሕጊ የለን ነቲ ዝነገረና ሁሉ ብግብር ገይሩኻ ክግበር ከም ዝኽእል ኣርዩ ይብልና። ስለዚህ ሐዋርያ ቅዱስ ጳውሎስ ንክርስቶስ ንጠምት ብምባል ኣብ እምነት ጉዕዞና ምርጫና ንክርስቶስ ብምግባር ምስ እንጓዓዝ ዘይደክም ህይወት ዘይደክም ዓወት ዘይቃረጽ ካብ ጉዕዞ ክርስትና ክህልወና ከም ዝኽእል ብንጹር ኣረዲእና እዩ ማለት እዩ። ስለዚህ እዚኣቶም ተመሰረታውያን ነገራት እዮም። ብተቕልሉኹም እዮም መዓስና ክንስዕቦ ዝግባአና ንክርስቶስ ክንስዕቦ ዝግባአና መዓስ ዝብል ሕቶ መሰረታዊ ነገር ሚጮ ምክንያቱ ፈንቲኹም ሰብ ዝበዝሓ ጊዜ ይመርጽ ኣብ ትምህርቱ ኣብ ስርሑ እግዚአብሔር ክጥምት ዝግቦ ዘይመስሎ ሰብ ኣሎ። እግዚአብሔር ዝርከብ ኣብ ቤተ ክርስቲያን ጥራሕ ዝመስሎ ሰብ ኣሎ። ካብ ቤተ ክርስቲያን ወፃኢ እግዚአብሔር ከም ዘሎ ገይሩ ቆፂሩ ናይ መንበር ዓቕሙ ዝደክም ሰብ ኣሎ። ንምንታይ መሲልኩም ገዝኡ ዓጢዩ ዝበዝሐ ሰብ ሓጢኣት ዝፍፅም እግዚአብሔር ኣብዚ ተዓፅኦ ገዛ ዘሎ ኮይኑ ይስምዖ ከማል ኣብዚ ተዓፅኦ ገዛና እግዚአብሔር ከም ዘሎ ጌርና ኣይንወፅሮን እዩ። ናይ ዝዓበ መምህርና ግን ዮሴፍ ካብታ እግዚአብሔር ተምልኽ ሃገር ተሰዲዱ ኣብ ባዕዲ ኣብ ጣዖት ዝምለኸላ ሃገረ ግብፂ ይነብር እኳ እንተነበረ ኣብቲ ዘለዎ ቦታውን እግዚአብሔር ከም ዘሎ ይኣምን ስለ ዝነበረ ሰይቲ ጲጥፋራ ንዝሙት ምስ ዓደመቶ ሰብ የለን ኢላ ኸኣሊ ሓጢኣት ንኽፍፅም ድፍረት ምስ ሃበቶ ትፈልጥዎ ኣብዚ ሕጂ ጊዜ ሰብ ተዘየሊ ሓጢኣት ንኽፍፅም ድፍረት ንረክብ ኣቀኢሎ እግዚአብሔር ተዘየሊ ኸይንብል እግዚአብሔር ኣኩሉ እግዚአብሔር ዘይብሉ ቦታ ኣሎ ሰብ ተዘይብሉ ሰብ ሓጢኣት ክፍፅም ድፍረት ይረክብ ሓጢኣት ንምፍፃም ዝመርፆም ኣጋጣሚታት እኳ ሰብ ዘይብሎም ከባቢታት ወይ እውን ዝፈጠና ሰብ ዘይብሉ ከባቢ ሰብ ዘይብሉ ክንወፅእ ስለ ዘይንኽእል ሰብ ዘይፈጠና ኣካባቢ ነርፅ። ዮሴፍ ግን ሰብ ዘይብሉ ቦታ እታ እግዚአብሔር ዝምለኸላ ዝነበረት ቦታ ርሒቑ እኳ እንተነበረ እግዚአብሔር ቦታ ዘይወስኖ ኣምላኽ ምዃኑ ስለ ዝኣመነን ስለ ዝተረድአን ግን እንታይ ኢልዋ ሰብ እኳ ተዘይራየኒ ኣብ ቅድሚት ኩሉ ሳብ ዝርአየኒ እግዚአብሔር ከመይ ጌረ ሓጢኣት ክፍፅም ከመይ ደንቕ መሲሉ ዮሴፍ ናይ ኩላህና ኣብነትን መምህርን ኢና ክንገብሮ ዝግባአና እግዚአብሔር ብቦታ ከም ዘይውሰን ብኸባቢ ከም ዘይውሰን ኣብ ዘለናዮ ቦታ ኩሉ ንሱ ምሳና ከም ዘሎ ኣብ ትምህርትና ኣብ ስራሕና ኣብ መገድና ኣብ መደቀሲና ኣብ ምዝናጋዓሉ ቦታ ኣብ ኩሉ ቦታ ዘይፍለየና እግዚአብሔር ከም ዘሎ ነርቶና እዩ። ስለዚህ እዚ እንተዳ ኮይኑ ማዕሲና ክንስዕቦ ዝግባአና ቤትና ኣብ ኩሉ ኩነታት ክንስዕቦ ይግባእ። ሉቃስ ወንጌል ምዕራፍ 9 ቁጥሪ 23 ክትምልከቱ ከለኹም ወኩሉ ዕለተ ኢሉ ክገልጹ እንከሎ እንታይ ዝብል ይድልዋኒ ኩሉ ጊዜ ኣብ ኩሉ ዕለትን ጊዜ ሰዓበኒ ይስል። ስለዚህ እግዚአብሔር ክንስዕቦ ዝግባአና ኣብ ኩሉ ኩነታት እዩ፣ ኣብ ኩሉ ጊዜ ኣብ ኩሉ ሰዓት እግዚአብሔር ዝሰዓብ ብጊዜ ኳልኩሌት ጌርና ኣይኮነን። እግዚአብሔር ዝሰዓብ ሰንበት መሪፅና ኣይኮነን። እግዚአብሔር ዝሰዓብ ክብረ በዓል መሪፅና እውን ኣይኮነን። እግዚአብሔር ዝሰዓብ ፍሉይ ኣጋጣሚ መሪፅና ኣይኮነን። እግዚአብሔር እንስዕቦ ኣብ ኩሉ ኩነታትን ኣብ ኩሉ ሰዓትን ኣብ ኩሉ ጊዜ። ስለዚህ ንእግዚአብሔር ንምስዓብ ጊዜ ዘይውስኖ ኣምላኽ ብጊዜ ክንውስኖ ኣይግባእን እዩ ማለት እዩ። ስለስና ወይ እውን እግዚአብሔር ምጥማት ዘድልየና ትቐንዲ ምክንያት እንታይ እዩ ንዝብል እንታይ ከላት ናይ መጀመርያ ኩሉ ነገርና እግዚአብሔር ስለ ዝኾነ ኩሉ ነገርና እግዚአብሔር ምክንያቱ ካብ እግዚአብሔር እንተሒዝና ኩሉ ነገር ኣለና። እግዚአብሔር ተዘይበልና ግን ኩሉ ነገር የብልና። ሃብቲ ብዘይ እግዚአብሔር ከንቱ እዩ፣ በረኸት የብሉ። ጥዕና ብዘይ እግዚአብሔር ምልኣት የብሉ። ዕድመ ብዘይ እግዚአብሔር ካምን ኣህላኽን እዩ፣ ኣሰንጫዊ እዩ። ሰባት ኣብዚ ዓለም ዝናነበሩ ናይ ዓለም ጣዕሚ ምርዳእ ስለ ዘሸገሮ መዓልቲ ሞቶም እናናፈቑ ክሞቱ ደሎም ዝነብሩ ሰባት ብዙሓት እዮም።
أبز عالم زي ناي منبار ملكعي ونوي حد ما خيمسلنا ناي منبار ملكعي عقبت 17 شوعتي كعاقبة استغمت أسهل بلت أتميت عامت بزي عقبة استغمت السقاي أم مقطعة عالم يزلو أم مقطعة عالم يزلو أتعصر شوعات عامت ببرخ استغمت أولو سبت سعد سلازي لازم خليات زي زياري كل خناتات كل نجر ناجرنا خننبرو يقبالنا نا كل نجر جزائنا جرنا نزيابير خننبرو يقبالنا نا كل نجرنا باسا نسو نبرو يقبالنا نقول نجر زباسيو نسو نحضرنا زم حضرو نسو نسرحنا زم حضرو نسو نتمرتنا زم حضرو نسو ننفس وقف أنا تابينا برانا زم حضرو نسو باسانا خننبرو يقبالنا إذن تغيرنا يلو إسي بمقباري لا إግዚአብሔር تسحبه زقبالنا مالته سلسل إግዚአብሔር بخمس عينة مقدم تسحبنا يو إግዚአብሔር مسيبنا خننبر زقمنا حيوت أيكهد والناني مالته مخنياتنا من تايكرا تباينو إግዚአብሔር كل نجرنا نتبلو إግዚአብሔር نعنا زي كلنا نجر يلن إذا هاي كلنا إلا إግዚአብሔር نبطو نجر يلن يمرا بعد اسمعوا نجر زي سالو لእግዚአብሔር ተባይቶ ነገር ይሐቀ ለእግዚአብሔር ሳሉ ነገር አለ የለን የለን ለነገስታት ተሳኖ ለሐካይም ተሳኖ ሐቀኛ ፍርድ ዘክ ካለገስታት ቁጥጥር ወጣይ ሆነ ግዛት እግዚአብሔር ተቆጣጥሮ ዘለ ያለ ማለት ካፈላስፋታት ወጣይ ሆነ ጥረት አቤት ሆና اسمعوا نجر كباهر استنقرون እግዚአብሔር ሳኑ ነገር የለን ከበሃይር استنقرون ማዝ አጥሩ እግዚአብሔር ዘዱዓዎትን በረከትን ቀሊል አይሆንልሞ ነዚህ በትክክል ከስሆን ክርዶን ይገባና መኸል ማለት ነው ስለዚህ ነዚህ ሁሉ ዘሎ መስዓብ ማለት ነዚህ ሁሉ ዘሎ ነገር የለን ማለት ነው ስለዚህ ከይጎደልና ምንባ ለክርስቶስ ተማትን መስዓብ መሰረት እዚህ ተመሰረታው ነገር እንኳን ከንዶ ይገባልና ለክርስቶስ በመስዓብና እንድሮህ ወጥተን ምን አንታይ ታይና ለጥ ሰራህ ተሰለል ስለዚህ ሰራህ ተግባር ናይ እግዚአብሔር ጉዕዞ ጥቅም ዘይብሉ ጉዕዞ ይኮን እተና መጀመሪያ ዘላለማው ህይወት እቶም በአይዛሉ እንተሞቱባ በህይወት ነው ተባይ ስለዚህ እግዚአብሔር ነቶም ተሰቅቆ بخلط خلطوا في دورهم نعم سدام ولهم تايتل كل هيوت اتكالاي دما بمدرن بسماين ببرخه تملو كنصون ነው ስለዚህ ለእግዚአብሔር መስዓብና ተዛሐቢ እንሮህ ወጥቅሚ አብዛ ዘለና ዓለም ያጥዕያት ኮይና በመንባር ዕጉባት ኮይና በመንባር ንዘላለማዊ ህይወት ዝሓብናን ዝጨበጥና ከመንኸውን ይገብረና ማለት ነው ስለዚህ ለክርስቶስ መሲና መንባር እቲ መሰረታዊ ነገር ማለት ነው ስለዚህ በጠቅልሉ ከዚያም ከለና ምናልባት ጊዜ ይፈይስ ስለሰሎ በጠቅልሉ እናራናይቱ ጌት ከለና ንክርስቶስ መስዓብ ማለት ንክርስቶስ ምጥማት ማለት በጠቅልሉ ከነተቆረሎ ዝገባና ሰላያን ነገር አለ ትናይ መጀመሪያ ንክርስቶስ ምጥማት ማለት ንዑ ምንሳል ማለት ነው ሐጽ ግልጽ ሐቅ ንዑ ምንሳል ማለት ነው ቅዱስ ጴጥሮስ አቀዳማይት መልእክቱ ምዕራፍ 2 ቁጥር 21 ግልጽ አቀምጥና ስለዚህ ንዑ ምንሳል ማለት ነው የክርስቶስ ምንሳል ማለትና ከክርስቶስ መሰልታ ምንባር ማለት ነው ስለዚህ ብዙሆነ ክርስቲያን መለከና ሁሉ ዝግባና ክርስቶስ ማለት ነው ሐዋርያ ቅዱስ ጳውሎስ አቀዳማይ ቆሮንቶስ ምዕራፍ 11 ቁጥር 1 ተጠቅሶ ቆሎ ከምታ አነን ክርስቶስ መሰልኩ እስኻቱም ምን መስል ስለዚህ ክርስቶስ ጳውሎስ ምን ይመስል ነው ለክርስቶስ ይመስል ስለዚህ ቅዱስ ጳውሎስ ቅዱስ ተባይ ጽዋዕ ዝገበሮ ለክርስቶስ ምንሳሌ ስለዚህ ሰላም ናይ ቅድስና ደረጃ ረቁዝ ካለው ለክርስቶስ ምንሳሌ ስለዚህ ለክርስቶስ በመምሳል ህይወትና ለደምደምታ በመግባት አብ እምነትና ጸኒና ክነበር ይገባል እትካላይ መሰረታው ነገር አብዚ አጠቃሊና ለምርታይ ከርኩም አካዝም በመባል ናይ ጾሎት ሰላት ሙኻ ዘይቋር ፈንቲው አዛዲ አብዝሆነ ይሁን ጊዜ በደወል ዘይ ተቀመላ ስልክ ለሐደው አላህ ነው
أبز عدهم بمهانا وقطرة يفلتن أبانا تمينا سلسة شعاتي زيادة إمرجنسي كل زبلوا مالتي إمرجنسي فقط مكاونا ترعيات دولنا ردوني الكاد سلكة دولنا لا مالتي ردوني شكا عدات من الكاد تدولوا لحكي عندهم يزعل أو تفهم ده على ها ميتن عصرت إمرجنسي إجزاء فرزان مدول زي أقول زين نتكمل لا جزء حدا قاعد تاتنا نقولنا لك أنا أطلع صلوت كم حدا قاعد صلوت راح كونا يبغوني بس أصلا صوت مشكر كذا ما أقول له صلاي شكر أبزي يقولوا جزء جدا كاسب سلسلة تاني صلوت مالتك أجزء حدا قاعد سفنتر أيقونة صلوت مالت ناي أنا تاوين أمرنا أنا هيوتنا كم استنفاسنا قربانا زبونة هيوت مالت صلوت مالت زوم كم يوم زعل السولو سبا لكريستوس نمتنا كرباي صلوت بفلاي نا كريستوس كتنا نمت عقلنا نكريستوس نتمتلو عقلنا فنعزك حيلنا سلازي كل جزء بصلوت تتصم لهيوت محال بصوم تتصم لهيوت محال صوم لفتوس سقاعد كيمو أبزوريانا نزلو كريستوس نخينري زقاعدو لا حاتيات كل أرحيقو نا كريستوس كتنا نمت عقل زرنا فتوتا سقاعد أكل سلوت مولد صوم مالت سلازي نزخل نجر سنة نبات لكزيالير كارباخ الكوني قبالنا لازم نقبر كزيالير حق زنا كبس أغلاقنا كزيالير سلازم مهارنا سمو مستمسكنا يقول نافت فتصوم زخونة حلقانا نبي يسوس كريستوس انتاي نقبل نتأمت ويدما نسعى إيو حق استثمرتنا حلقانا كريستوسي نعود بمتمات كنبر كان نفس كدوس إذا كفنا كدوس كزيالير سلازم مهارنا سمو مستمسكنا يقول وسبعات كزيالير